በሀገራችን አንድ አባባል አለ። ከሚያድግ ልጅ ጋር አትቀያየም የሚል ታላቅ አባባል አለ። በቅርብና በርቀት ላሉ ሀገራት ያለኝ ምክር ከሚያድግ ሀገር ጋር አትቀያየሙ። ይህ የሚያድግ ሀገር ነገ የሚታደጋችሁ ስለሚሆን ከወዲሁ እያደገ ያለ ለማደግ ህልም ያለው የጠራ ሐሳብ ያለው ሐሳቡም በልዩ ልዩ ስራዎች ተፈትነው በተግባር የታዩ መሆኑን ተገንዘባችሁ ከሚያድግ ሀገር ጋር ላለመቀያየም ራሳችሁን ምከሩ፣ ራሳችሁን ገስጹ ማለት እፈልጋለሁ። ከም ትሰምዕዎ ዘለኹም ውይናት ነዚ ነገር እዚ ብፍጹም ከተጋንኖ እኳ ኢኻ ዘይትኽእል ኣብዪ ኣሕመድ ኣብ ነፍሲ ወከፍ ኣጋጣሚ ዝረኸባ ኤርፖርት ናይ ሓድሽ ዓብዪ ኤርፖርት ነመርቕ ኣለና ኣብ ዝብሎ ኣብ ዝኾነ ይኹን ኣጋጣሚ ዝኾነ ነገር ክገብር ከሎ ኩሉ ግዜ መጠንቀቕታ ናቱ ከምዚ ንሪኦ ዘለና ኢና ዝዓቢ ቆልዓ ኣይትበድል ዝበሃል ኣዘራርባ ኣለዎ እዩ ዝብል ዘሎ። ዝዓቢ ቆልዓ ኣይትበድል። ስለዚ ንፀላእትና ኣብ ርሑቕን ኣብ ቀረባን ዘለኹም ዝዓቢ ቆልዓ ኣይትበድል ማለት ትምዕብል ዘላ ሃገር ኣይትበድሉ። ምክንያቱ ፅባሕ ንግሆ ምስ ማዕበልና ከመይ ኢልና ክንመፀ ኩና I don't know man, this guy is ሸለል ኢልካ ክትሓልፎ ኢኻ ትመርፅ ነዚ ዘረባ እዚ ግን ከምኡ ዝመርፁ ሰባት ኣለዉ ማለት ሳከት እዚ ቆልዓ እንድዩ ገለገለ ዝብሉኒ ሰባት ኣለዉ። ሓደ ይገርመኒ ሃው ድዩ ናይ ሓደ መራሒ ሃገር ከመይ ጌርካ ኢኻ ሓደ ተራ ኣክቲቪስት ወይ ተራ ገለመለ እንተዝኸውን ያ ሸለል ክትብሎ ትኽእል ኢኻ። እዚ መልእኽቲ እዚ እጅቲ ኤዲት ገይሮሞ ዘለው ንኤርትራን ግብፅን ገይሮሞ ዘለው ፉሊ ባዕሎም ዝገብርዎ እዩ እቲ ፕሮፓጋንዳ ናቱ ዝገበሮ እዩ። ስለዚ እንታይ ማለት እዩ ኣብዪ ኣሕመድ ዝገብሮ ኣብ ቀፃሊ ኣነ ክነግሮ እየ ዝፍትን ኣብዪ ኣሕመድ ዝወስዶም ስጉምትታት ወይ እውን ዝገብሮም ዘሎ ኩነታት ተሪኻዮም ሓደ መዓልቲ ዓብ ሌቨሬጅ ክበኒ ዝብል እምነት ኣለዎ። ሓደ መዓልቲ ብፍላይ ናብ ኤርትራ ገፁ ዘለዎ ሓሳባት ምስ ግብፂ ከምኡ ብዙሕ ህዝቢ ስለ ዘለዎም ካብኡ ርሒቆም ኣለው ንሓስሕዶም ናይ ግብፂ ናይ ኢትዮጵያን ባእሲ ንዓና ዝምልከት ጉዳይ ኣይኮነን። ንሕና ከም ኤርትራ ኣነ ከም ኤርትራዊ ኣብዚ ሚድያ ዘለኹ ስለዚ ከም ኤርትራ ኮይነ ክሪኦ ከለኹ ግብፅን ኢትዮጵያን ክልቲኦም ክተፋነኑ ክነብሩ እዮም። ምክንያቱ እቲ ኣብ መንጎም ዘሎ ፀገም ብቐሊሉ ክፍታሕ ዝኽእል ኣይኮነን። ሌትስ ፑት ኢት ዳት ወይ ኣብ መንጎ ክልቲኦም ዘሎ ሽግር ብቐሊሉ ክፍታሕ ዝኽእል ኣይኮነን ጂ እሶም ክልቲኦም ክቕፅል እቲ ናቶም ወላ ናይ ኒል ጥራይ እውን ኣይኮነን እቲ ናይ ፓወር ስትራግል እውን ኣለዎ። መን እዩ ሓያል ክኸውን ዝደሊ መን እዩ ሞር ተሰማዕነት ወላ እውን ክልቲኦም ሃገራት እንተሪኻዮም ግብፂ እንታይ እዩ ሄድ ኮርተርስ ናይ ዓረብ ሊግ እዩ። ሃገራት ዓረብ ዝበሃላ ኣነ 30 ድን ወላ ኩለን ዓረብ ሊግ ናይቲ ዓረብ ሊግ ሄድ ኮርተርስ ኣብ ካይሮ እዩ። ኢትዮጵያ ድማ ናይ ኣፍሪካን ዩኒዮን ናይ ኣፍሪካ ናይቲ ኮንቲነንት ማለት እዩ ሄድ ኮርተርስ እዮም። ስለዚ ብዙሕ ዘሰሓሕብ ኣለዎም እዩ ብጀካ እቲ ኒል ማለት እዩ። ኤርትራ ግን ምዚኦም ጉዳይ እዚኦም ዘራኽብ የብልናን ማለት ክልቲኦም እናቶም ረብሓ ኣለዎም ምስ ዘለናዮ ድማ ሽርክነት ክንገብር ንኽእል ኢና። ብሓፈሻ እዚኣ ዝገብራ ዘሎ መጠንቀቕታ ከይበላ ከሎ ኣነ ኢለኩም ነይረ ከይበላ ንሱ ነዚ ጉዳይ እዚ ከይሰማዕኩ ከለኹ ኩሉ እቲ ኢትዮጵያ ዝገብሮ ዘሎ ምዕባለ ወላ ኮነ ሃገሩ ንምዕባል ገለገለ እንተኾነ ንዓና ታርጌት ክገብር ኣብ ገለ ክፋል ናይ ሓንጎሉ ክህሉ ከም ዝኽእል ግምት ኣለኒ እየ ዝብለኩም ማለት ሰማሓው ንኤርትራ ከመይ ገይሩ ነቲ ባሕርና ንምምንጣል ክኸዶ ዝኽእል ኣጀንዳታት ናቱ ኩሉ ግዜ ግልፂ ዝኾነ ዘረባ ይትሰርሕ። ሓደ ካብቲ ንኣቢ ክትፈትዎ ዘለካ በዚኣ እዩ። ኣቢ ንኽንፈትዎ ዘገድደና ወይ እውን ገለ ካብቲ ብዙሕ ሕማቕ ናቱ ትፅቡቕ ናቱ እንታይ ፈልጥኩም ኣለዎ ብግልፂ ስለ ዝዛረብ እዩ። ድሌታቱ ስለ ዘይሓቢ እዩ። ድሌታቱ ብግልፂ ዝነግረካ ፀላኢ ፅቡቕ ፀላኢ እዩ። ምክንያቱ ሓደገኛ ፀላኢ እንታይ ዝገብር በልሓንቲ ይነግረካኒ ዋ በቃ ንምሳኻ ኣለኹ በልሓንቲ እንታይ እሞ ገለመለ ናበለ ኣብታ ንስኻ ዘይተዳለኻላ ሽዑ ዓጠቕ ከብለካ እዩ ይመርፅ ማለት እዩ። ስለዚ ነገረና ኣሎ ኤርትራ ድማ it's up to us how to handle this situation። ለንቀነ ነዛ ጉዳይ እዚኣ እናረኣኹ ከለኹ ሓንቲ ዜና ወፂኣ ኣላ። እዛ ዜና እዚኣ እስክስምዋ sits at a triple junction between three tectonic plates, the Arabian plate, the Nubian plate, and the Somali plate. All three are pulling away, making Afar a volcanic and seismic hotbed. It's the start of a process that might take hundreds of millions of years. Eventually, Eastern Africa will split from the rest of the continent, and a new ocean will tear Ethiopia and its neighbors in two.
እዚ እንታይ ዝበሃል ዘሎ ንኣፍሪካ ክመቕላ ዝኽእል ሓደ ሕጊ ተፈጥሮ ይፍፀም ከም ዘሎ እዩ ዝንገር ዘሎ ማለት this is a very ብሳይንስ ናይ ሳይንስ ቲዮሪ ሳክት ናይ ስምዒት ናይ ፕሮፓጋንዳ ገለ ኣይኮነን ኣይገርመኩምን ግን እቲ ተኣምር ትሪእዎ ኣለኹም ካበይ ተመቒላ ኣላ ኤርትራ ጠቕላላ ከም ዘይተተንከፈት እቲ ኢትዮጵያ ዝበሃል ከበይላ ዓጥቕ ከም ዝብል ብፍላይ እቲ ኦጋዴን ዝበሃል ምስ ሶማልያ ኮይኑ ከይዱ ኢትዮጵያውያን ባሕሪ ክንረክብ ኢና እዮም ዝብሉ ግን ብኸመይ ኣብቲ ባሕሪ ክረኽብዎ ግን ረእይዎ ብኸመይ ክርከብ እቲ ባሕሪ ማለት እዩ ኣብ ክልተ ኮምፕሊትሊ ዝተመቓቐላ ሃገራት ምስ ኮኑ እዩ ክኸውን ኣነስ ገሪምኒ ዘሎ ግን ብዝኾነ ባሕሪ ድዮም ክረኽቡ ውቅያኖስ ድዮም ክረኽቡ ጅቡቲ ጥባዓኢላ ከይዳ መስለኒ ዋላ ተሪፋ ኣላ ማለት ኤርትራ ዘይተተንከፈት ኣነ ግርም ኢልኒ ደጊመ ክረአኩም እየ እቲ ዝመቓቐል ዘሎ ዝብልዎ ዘሎ እውን ናብ ኤርትራ ክበፅሕ ከሎ ግን ኣየብላን እዩ ማለት እዩ ኤርትራ ስለዚ ኤርትራ ከም ዘላ ኢንታክት ኮይና ትተርፍ ረይዋ ልክ ኤርትራ is not even touched እዚ እውን ማለት ተኣምር እየ ዝብሎ ኣነ ግን ብዝኾነ መዓስ ይኸጋጥም ድሕሪ ክንደይ ሚእቲ ዓመት ይኸጋጥም ንሱ ንታሪክ ንገድፎ ኮይኑ ነቶም ፅንፅዋይ ነቲ ታሪክ ነቶም ናይ ሽዑ ወለዶ ንገድፎ ኮይኑ እንተጋጢሙ እውን ንኤርትራ ዝትንክፍ ኣይኮነን እዚ እንተወሓደ ኣትሊስት ኣብኣ ነዚኣ ርኢና ኣለና እዚ ኣብ ዓፋር ሪጅን ዝግበር ዘሎ ኩነታት ኢና ንርኢ ዘለና እዚ ዓፋር ዝበሃል ሕጂ እውን ብዘይቲ ናይ ኣብቲ ገባሕሪ ንምርካብ ብብልፅግና ዝግበር ዘሎ ፕሮፓጋንዳ ጥራይ ደይኮነሲ ሕጂ እውን ሓዳሽ ቫርያብል ኣላ እዚኣ እውን ናብ ካልእ ክትምዕብል ከም ትኽእል እቲ ብድሕሪ መጋረጃ ዘሎ ኩሉ ግዜ ንዑ ዝምልከት እዩ ከም ትሪእዎ ዘለኹም ሓደ ብዘሎ ፓትሪክ ድንሽ ዲ ወላ ሕንሽ ዝብል ኣብዚ ብዙሕ ግዜ ናይ ብልፅግና ሚድያታት ፅሑፋት ፖስት ዝገብር እዩ so እንታይ ዝብል ዘሎ ኣብዚ ናይ ኢትዮጵያ ኢንቨስትመንት ሆልዲንግስ ዝበሃል has secured a massive 365 square kilometer potash reserve እዚ ናይ potash reserve ኣብ ክልል ዓፋር ረኺቡሎ እዩ ዝበሃል ዘሎ እዚ ድማ ኣብ in the north eastern border tip ኣብ ዶብ ናይ ኤርትራን ኢትዮጵያን እዩ ዝብል ዘሎ of ዳሉል ዝበሃል ወረዳ ማለት እዩ around 200 kilometers from Asab blustering plans to erect a fertilizer production plant in partnership with Dangote blah blah ስለዚ እዚ ናይ ፖታሽ ናትና እውን ኣብቲ ከባቢ ምስ ምዃኑ ንሪኦ ዘለና ማለት እዩ it's gonna be a little bit interesting ግን ማለት እቲ ዶብ ናትና ጥራይ ስለዘይኮነ ንሳቶም እውን ናቶም ከጋጥሞም ከም ዝኽእል ፍሉጥ እዩ ግን ሓንቲ ካብቲ ነዚ ናይ ዓፋር ድራማ ከበግስዋ ከለዉ እውን ምዝ ዝተሓሓዝ ጉዳይ ከም ዝነበራ እዩ ዝንገር እቲ ነዚ ናይ ኢትዮጵያ ዝጥምድ ዝነበረ ናይ ካናዳ ካምፓኒ ዲ ዋላ ኢትዮጵያዊ ካናዳዊ ዝኾነ ሰብ እዩ ብዝኾነ እቲ ድራማ ሓደ ካብቲ ኤርትራ ነቲ ናይ ፖታሽ ንኸይተውፅእ ብፍሉይ ዕንቅፋት ዝግበር ዝነበረ ኣብቲ ግዜ ናይ ህያደግ ማለት እዩ ምዚ ጉዳያት ዝተሓሓዝ ብዙሕ እዩ ነይርዎ ምክንያቱ እቲ ማዕድን ብባሕሪ ክወፅእ ስለ ዘለዎ ብዙሕ ነገር ይስራሕ ከም ዝነበረ ኣገይን ሕጂ እውን ኣብታ ጌም ተመሊሶም ከም ዘለዉ እዩ ዝንገር ድራማ ክገብሩ እዮም ወይ ገለ ክፈጥሩ እዮም ይብል ኣለኹን ግን ኣብይ ኣሕመድ ብሓንቲ ነገር ጥራይ ዝፍለጥ ንሱ ድማ ኣመና ኦብሰሲቭሊ ነቲ ፀጋታት ናይቲ ሃገር ይጥቀመሉ ማዕድናት ብብዝሒ ዘውፅእ ዘሎ ወርቂ ብሑስ ከም ሕሱም ይደውፅእ ዘሎ ስለዚ ኣብቲ ዓዲ ዘሎ ማዕድናት ኩሉ ስኩዝ ጌርካ ዝመንጠልካ መንጢልካ ገለ ግበር እዩ ስለዚ ምናልባት እዚኣ ጉዳይ እዚኣ ምስቲ ናይ ኤርትራ ናይ ደናኪል እውን ነገር ከይተምፅእ ስቃዕት ኣለናነ ግን መቸም ብዙሓት እኳ ኦልሬዲ ጥርጠራ ነይርና እንድዩ እቲ ጥርጠራስ ኣሎ እንድዩ ካበይ ዝመፅእ ጥርጠራ እንድሕር ኢልና ድማ ኤርትራ ኩሉ ግዜ ናብ ብቁጠባ ንኸይትኸይድ ንምእሳራ ዝግበር ኣጀንዳታት ብዙሕ ስለ ዘሎ እዚ እውን ኣካል ገለ ክፋል ናቱ ክህሉ ከም ዝኽእል ገምጋም ኣለና ማለት እዩ ካብኡ ቀፂሎም ብጉዳይ ሓንቲ ኣብዚኣ ዝብልዋ ዘለው ንስማዕ እስከ ቅድሚ ናብቲ ናይ ማእከላይ ምብራቅ ዘሎ ገጅፍ ውድድር ምስግጋርና ኣብዚ ቀይ ባሕሪ እንታይ የጋጥም ኣሎ እስከ ስምዖ From the perspective of geopolitical competition and influence, the Red Sea is a zone in which Africa, the Middle East and global powers intersect. What is the competition about, Professor? Good. The competition is about who controls what matters in world politics. Who controls what? Let's say, what makes, for instance, Djibouti important? Because Djibouti, compared to Eritrea, what makes Djibouti even more important than Eritrea is Djibouti is right there
at the Bab al-Mandab. It's like a throat. The Bab al-Mandab is so narrow. Djibouti is on this side, Yemen is on that side. Whoever controls the Bab al-Mandab blocks, like blocking your blood circulation. Whatever comes from south of Suez Canal. بحفشة أنتايم زبل زلو تي قداي نايكه بحري نساتوون أبتنا دراما نايكه بحري حفظ زبلوم زلو أنتاي مخانو نمغلاز أبزت كملو جزيون كده كملو سلندلينا قداي ناي جبتي سلمنتايو كسا كندزي أقدا سنة كل وخيلو زبل زربا إنا نسمع زلنا قداي ناي جبتي أقدا سنة زلو بزح زربان بزح ديبيتن ونزل قداي أيكونن معناته جبتيز بابي المندب زل عليه بابي المندب كنت قاعد أرى لا تخل بوتها سلزو خانتي زبل. Your position is in a very commanding heights, strategically a very commanding, controlling heights. So in terms of that, in the Red Sea, who controls what? Djibouti, the Bab al-Mandab. When you go a little bit. بحفشة اتي اب كبابينات قبر زلو وددر مستي محنقوتات بوتات كتحزن دحر خيلكا ابز حجز لنا مدرخ زل عليه صبللتنته الوكا تسمعنته الوكا ادمعنته الوكا سلازي اتي وددر امغو زناي غالف ستيتس قبر زلو يكون سوبر باورز قبر زلو كبابينا بعابيو نزي اقداس كفالات ابن تشاينا امريكان ابز غالف ابزناي بابيل مندب يكون أبكال هل خلونيو ولو كا تحتين زلو هجرات يقطعطالن تلوا زبوت هذه نعتاتو من كلاي ازي اقداس يكون سلازي كل زنريو زلنا كنتات نات دمامر زخيديو now let's shift زيتي ابن ناتو بروباغندا زبلو زليو وتزعبي كيس جن نايتن ججفتي ويون معكلاي حيل زخونا هجرات عربيو بفلاي ناي سعوديه. Recognized government says it's retaken two major areas that make up nearly half of the country's territory. Hadramaut and Al-Mahra were seized by the separatist Southern Transitional Council, or STC, in December. The two regions hold nearly all of the country's oil reserves. Pro-government forces have been battling the UAE-backed separatists for weeks. The Presidential Leadership Council, or PLC, says government fighters now have كم تري وزلهم بليبيا بسعودية زدقف منقستي نتي كلت أقدست كفالاتنا يمن زنبرة كم زمن طلعوا يزنقر زلوا سدما تي هيدرامات زبهالن المهرة زبهالن مالتيو نزي كلتي بوتاتات بسعودية زدقف منقستي ويون منقستن ناتو عتقات حيلتاتن ملو بملو كم استقطع زروا يزنقر زلوا إذا مالت زدما إمارات عبي سعرت هقات إمواكابت بوتاتي كتقلفك إلى الله مالتيو now there is still عبي بوتا اللوا بشحاد غصر عطق ملشاتات نايزي STC زبهال زنبري مس إمارات كوينو زسرح زنبري جن كا تهزب دما كم زوجو زخونة ويون قبول زخونة ناي من نسأل مسرح ويون ناي من نسأل سمعيد زلوا سلزلو بغليلو زي السعودية جراتو زلا بوغيرو ترايكو دا زخل معرف أيقونان يمزولو زلو سلزي أبز قداي ناي يمن حدا نجر بتدقاقامي إننا نتصري متصالي يمزولو زلو نسودما ني تاكارتان تريقهم ما أبزي إذا بيج أخوي نزولو بمولو تريور لهم ناي سعود عربيو and then سعود عرب مس يمنن مس عمانن يتداوب بتحدد ما بس إمارات مالتيو عمان زبهال بدحر مقارجة بزعبي مس إمارات يسرح كم زلو يزنقر عمان مس سعودية يسرح كم زلو مغنياتو إزي there is one article أبزي بعلم analyze قبل وازن بركوس خلكم انتهي سكيب له إزي أمونغو إزي إمارات تخدو زنبرت قداي نبزحات هجرات نايزن قال ناي خليج ستيتس بالا ويون نزن قالف ستيتس بالا نبمو الآن تهرم كم زنبرت إمارات سقابنا إمارات مالتيو بخلا زراربا إزي أبي يمن زنبرة قداي بفلايتنا STC من قصقاسات نتريخمو نكلت هجرات بأبيو يهرمن كم زنبرة يزنقر نسودما ني سعوديان ني عمان نخلتين مغنياتو اتي أبزك الجمهور خلهم دراهمو let me give you إذا سئل تاريخما إذا المهرز بحال قد تدوب مسمانيو مس عمانيو لازم تبوز مت instability عمان عبسك أتينيرو أتي هيدرا مودما نسعودية مالت
ስለዚህ ክልቲአን እዚአን ሃገራት እዚአተን ዓበይቲ ሃገራት ናይ ዓረብየን ክልቲአን በቲ ናይ ኢማራት ኣካይዳ ሓሪቐን ነይረን ለንቀነ ፍሉይ ዝኾነ ምሕዝናት ትገብራ ከም ዘለዋ እዩ ዝንገር ዘሎ ስለዚ ብሎኬድ ናይ ስዑድ ናይ ኢማራት እናመፀ ይመፅእ ከም ዘሎ እዩ እዚ ኻ እንታይ እዩ ኢማራት ብሎክ ክትከውን ከም ትኽእል ልክዕ ከም ትቕድሚ ሕጂ ንቀጠር ዝገበርዋ ከምኡ ዓይነት ብሎኬድ ከጋጥማ ከም ዝኽእል እቲ ኢማራት ማለት እዩ ብፍላይ ናይ ዑማንን ናይ ስዑድያን ብሓደ ኮይኖም ብሎኬድ እንድሕር ገይሮምላ ናይ ኤርስ ድዩ ወላ ናይ ገለ እንተገይሮምላ ኢማራት ዓብ ፀገም ከጋጥማ እዩ ዓብይ because it's all about tourism በቱሪዝም ዝነብር ሃገር እዩ ሓደ እዚአን ብዙሓት ህዝቢ ዘለዎን ሃገራት እየን ስለዚ ኣብዚ ሲቹዌሽን እዚ መፂኻ ዝኾነ ነገር ፍልስፍና ወይ እውን ዕግርግር ትገብረሉ ጉዳይ ኣይኮነን Saudi is a very powerful country and a very big country. ስለዚ እቲ ተበፂሖሞ ዘለው ድሓን ኣብዚ ክዛረቡ ከለዉ ካስማዓኩም እየ ኣብ አልጀዚራ ብዛዕባ እዚ ጉዳይ እዚ ክዝረብ ከለኹ ሰሚዕና Assuming the priority is the fact that this is potentially, well, it is Saudi Arabia's backyard, a 1,300 more than that kilometre shared border, and the priority, I assume, from where you are, is stability and security of your country. Yes, that's true. But it's not only that. To achieve security and stability, you need to rebuild the country. You need to give people hope. You need to give them services. You need to make them part of the region. You are still United Arab Emirates. So many reports in Arab Emirates. ሕጂ እንታይ እዮም ዝብሉ ዘለው መሲልኩም ብሓፈሻ እዚ ጉዳይ እዚ ንስዑድ ዓረብ ኣፍ ደገ ገዛ እዩ ድርኩኺት ገዛ እዩ ስለዚ ንስዑድያ ኣብ ኣፍ ደገ ገዛ እሞ ንናሽናል ሴኪሪቲ ናታ ብዝትንክፍ መንገዲ ክትመፃ ከለኻ it's going to be very very difficult ስዑድ ዓረብ ድማ ኣብዚ እዋን እዚ ዳርጋ ሓንቲ ነይራ ኣብዚ ክንዲ ምንታይ ብኢማራት ተቆጢዖም ከም ዘለዉ ክንዲ ምንታይ ኣብዚ ኣከረየኩም ሓንቲ ቪድዮ ነይራትን if I can find it ብዙሕ ቪድዮታት ስለ ዘለኒ exactly ብዛዕባ እዚ ቁጥዐ ናይ ስዑድ ዓረብ ዝገልፅ ሓንቲ ቪድዮ ነይራ I wish I could find it it's hard to find እስካብ እዚኣ እንተላ ምናልባት ከረየኩም እየ Tectonic shift in Abu Dhabi came within a matter of days. When Saudi bombed a shipment of weapons and vehicles in the port of Mukalla, it directly called out the UAE's role in arming the southern separatists. This, not by the statements of the US President Donald Trump, he and his followers were part of the region in living memory. Saudi social media, the licensed and highly controlled voice of the kingdom, went wild. One post featured a Saudi F-16 whizzing through the sky to the tune of a song in English, which went viral. The lyrics ran, "Whoever threatened us with lions in the lion's den, we stormed the den and found no one there. Maazi II, the nickname of the founder of the king's grandfather. These words do not need part." እንታይ ዝብል እቲ ሚድያ ናይ ስዑድ ዓረብ ከምዚ ዓይነት ደረጃ ቁጥዐ ኣብ ልዕሊ ሓንቲ ዓረባዊት ሃገር ገይሩ ኣይፈልጥን እዩ ዝበሃል ዘሎ እቶም ንሚድያ ናይ ስዑድያ ዝከታተሉ ዘለው ዝያዳ ኮንፈርም ክገብርዎ ክእሉ ስዑድያ ናይ ብሓቂ ብኢማራት ተቆጢዖም ከም ዘለውን ኣመና እቲ ቁጥዐ ናቶም ድማ ንኢማራት ኩሉ ዓይነት ስጉምቲ ክወስዱላ ከም ዝኽእሉ ዘርኢ ምልክት ኣሎ ግን ብጥንቃቐ ክወስድዎ ከም ዘለዎም ዲፕሎማስያዊ ኣካይዳ ከተግብሩ ከም ዘለዎም ብዙሕ ነገራት ብትክክለኛ መንገዲ ብስምዒት ዘይኮነ ብምስትውዓል ብነፍሶም ሓደጋ ከይፈጠሩ ክገብርዎ ከም ዘለዎም ዘርኢ ምልክታት ኢና ንርኢ ዘለና ስለዚ ኢማራት is in deep trouble ዝበሃል ዘረባ ኣሎ ኢማራት ነዚ ንክትገብር ስዑድ ዓረብ ኩሉ ግዜ ሎቢ ክትገብር ክትክእል ኣለዋ ሎቢ ምግባር ማለት ድማ ሃገራት ዓረብ ኣብ ጎና ጠጠው ከተብል ክትክእል ኣለዋ እዚ ድማ ንዑማን ቀጠር ድሮ ኣብዚ ለንቀነ ሓደ ናይቶም ሃገራት ዓረብ ርክብ ኣብ Islamic organization ዝበሃል ኣብ ጅዳ ዝመደበሩ ተጋቢኦም ነይሮም ስለዚ ከም ትሪእዎ ዘለኹም ስዑድ ዓረብ ምስ ብዙሓት ሃገራት እስላም ኣብ ጅዳ ተጋቢኦም ነይሮም እቲ ዕላማ ድማ ነዚ ጉዳይ ናይ ሶማሊላንድ እዩ እስራኤል ሶማሊላንድ ሂባቶ ዘላ ኣፍልጦ ብመንገዲ ኢማራት ከም ዝኾነ እውን ፈሊጦም ኣለዉ ስለዚ ሶማሊላንድ ዝበሃል ብኩሉ ክዕፀ ክኽእል ኣለዎ ኣፍልጦ ዝበሃል ክዕገት ክኽእል ኣለዎ ብዝኾነ ይኹን ዘለና መንገዲ ንሶማሊላንድ ዝውሃብ ኣፍልጦ ጠጠው ከነብሎ ኣለና ዝኣመሰለ ብርቱዕ ዝኾነ ምንቅስቃስ ብሓደ ብቱርክ ወገን በዚ ድማ ብስዑድያ እጂ ድማ ብሙሉእ እቶም ሃገራት እስላም ዝበሃሉ ብሓደ ኮይኖም ኣብ ስዑድያ ከምኡ ዓይነት መልእኽቲ ኣመሓላሊፎም ኣለዉ ስለዚ ንሪኦ ዘለና ኩነታት ኩሉ እዚ ዝረአ ዘሎ ዝደማመር ኣብ ሓደ ነጥቢ ዝወድቕ እዩ እሱ ድማ ከመይ ጌርካ ነቲ ናይ ኢማራት ኣካይዳ ክሪፕል ትገብሮ ከመይ ጌርካ ጠጠው ተብሎ ከመይ ጌርካ ትኸልፎ ከመይ ጌርካ
እግራ ከም ዝሓፅር ትገብራ ኢና ንርኢ ዘለና ኣብዚ ድማ ከምቲ ዓንተ በኩለኩም ፀናሕኩ ሃገራት ናይ በዓል ቀጠር ስዑድያ ኢማራት ስዑድያ ዑማን ሕጂ ዘይሻራዊ ሃገር እዩ ዘይሻራዊ ሃገር ስለ ዝኾነ ኣብ ጎኒ ስዑድያ ክስለፍ ምኽኣሉ ናይ ዑማን ዓብ ተራዩ ዘለዎ እዩ ዝበሃል እዚ ኸ እንታይ እዩ ኢማራት ንብዙሓት ሃገራት ትንክፍ ከም ዝነበረትን እቲ ትገብሮ ዝነበረት ድማ ነተን ሃገራት ሕጂ በይና ተነፂላ ይርእይዋ ስለ ዘለዉ ኩላቶም ኦርጋናይዝድ ኮይኖም ክፀፍዕዋ ይፍትኑ ከም ዘለዉ እዩ ዝንገር ዘሎ ስለዚ we will see እዚ ሲቹዌሽን እዚ መን ዝያዳ ክጉዳኣሉ ኣበይ ጠጠው ክብል ብኸመይ ክቕፅል ንግዜ ንገድፎ ኮይኑ ከም ትሪእዎ ዘለኹም ጉዳይ ናይ የመን ሓደ ዓብይ ነጥቢ መቐይሮ ዝፈጠረ ኩነታት እዮም ዝብልዎ ዘለዉ and people changing sides all the time as well. Can you unpack it all for us? Well, Rashad, the PLC, which is Yemen's Presidential Leadership Council backed by the UN and Saudi Arabia, is dismantling all the structures, institutions, military factions inherited from the era of the SDC, which stands for the pro-separatists in South Yemen. Yesterday, the leader of the PLC, Rashad Al-Alini, who's the president of Yemen, said that his forces took over all the military bases in Hadramaut and Al-Mahra. They're expanding their influence. And that this time they're going to put together a new military institution and they are revamping the entire army. ከም ትሪእዎ ዘለኹም ብሙሉእ እቲ ኢማራት ንዓመታት ክትሃንፁ ዝፀንሐት ወታደራዊ በይዛትን ገለመለታትን ብሙሉእ ሰራዊት ናይ የመን ብስዑድያ ዝትገፍ ዘሎ እቲ ማዓስከራት ከም ዝተቆፃፀሮን ሓድሽ ወታደራዊ ኣሰላልፋ የተኣታቱ ከም ዘለዎን እዩ ዝንገር ዘሎ ስለዚ ናይ የመን ጉዳይ ንዓና ንኤርትራውያን ክንደይ ግዜ ክደግመልኩሚ ኣዝዩ ኣገዳሲ ንዓና የመን ናብ ሓንቲ ንብርቲ ሃገር እንተተመሊሳ ንዓና ንኤርትራውያን ፍሉይ ፀጋ ክፈፀና ይብለኩም የለኹም I don't think ኤርትራ ፍሉይ ነገር ትረኽበሉ ግን የመን ሉላዊት ሃገር ብፍላይ ናይ ኢማራት ኢድ ካብ የመን ተፀርጊፉ እንድሕር ወፅዩ ሪስክ ናትና ብገለ ፐርሰንተጅ ተኣሊሉና ኣሎ ማለት እዩ ብገለ ፐርሰንተጅ ምክንያቱ እዚ ኩሉ ዕንደራ ናብ ኣሰብዶ ናብ ገለዶ ድበሃል ዝነበረ መን ይህንድሶ ከም ዝነበረ ንምንታይ ዕላማ ይግበር ከም ዝነበረ ብሩህ ስለ ዝነበረ ብየመን ድማ ከመይ ኢሉ ተኣኻኺቡ ናባና ቀሪቡ ከም ዝነበረ እዚ ሓይሊ እዚ ኣብ ንኤርትራ ኣብ ኣፍንጫ ይቀሪቡ ነይሩ ስለዚ ኪኖቲ ብመሬት ዝመፅኦ ዝነበረ ብባሕሪ ዝያዳ ይቀሪቡ ነይሩ ስለዚ ነዚ በናቂሩ ዘውፅእ ስዑድያሲ ጽቡቅ ገበርኩም ጥራይና ክንብል ንኽእል ካል ንብሎ የብልናን In a way, they are sidelining all the separatists who in the past wanted to break away from the north. So, from a Saudi perspective and also from a PLC perspective, the era of the STC is over. The era of Aidarus al-Zubaydi, based now in the United Arab Emirates, is over. Quite earth-shattering political and military developments on the ground in southern Yemen, which gives you anyway, እቲ ጉዳይና የመን ከም ዝንሪኦ ዘለና ብዙሓት ሰባት ተፈላለየ ርእይቶ ዝብሉ ዘለዉ እዮም ሓንቲ ካለይቲ ኣርእስቲ ላብዚ ከምቲ ዝድለ መግለፂ ዘይርከባ ዝወሃባ ዘሎ እሱ ድማ ስዑድ ዓረብ ኪኖቲ ኣብ የመን ዘሎ እንታይ እቲ ስትራቴጂ ነዚ ዘግብሮም ዘሎ I think we need to see the Saudi perspective here within the context of what the Saudi leadership is trying to achieve internally inside Saudi Arabia. Right now, Saudi Arabia is trying to make Vision 2030 successful. And again, Vision 2030 is this grandiose agenda aimed at weaning the Saudi economy off of oil. And so the Saudis are trying to bring in a tremendous amount of foreign direct investment, build up sectors outside of oil, such as tourism, entertainment, so on and so forth. So basically, in order to make Vision 2030 successful, the Saudis want stability in the countries that are bordering Saudi Arabia. ስለዚ እንታይ እዩ ናይ ስዑድያ እዚ ናይ ንጉስ መሐመድ ቢን ሰልማን ቪዥን 2030 ዝበሃል ኣሎ ራእይ ናይ 2030 ኣብ 2030 ኢንዳስትሪያሊ እቲ ስዑድያሲ ካብ ነዳዲ ወፃኢ ቁጠባናታ ብቱሪዝም ይኹን ብካልእ ቴክኖሎጂካዊ ኣትሊስት እንተወሓደ ኣብ ካልእ ሴክተርስ ዳይቨርሲፋይድ ዝኾነ ቁጠባ ክህልዋ ኣለዎ ነዚ ክትገብር እንድሕር ኮንካ ድማ ብመሰረቱ ሴኪሪቲ ናትካ ውሕስ ክኾን ኣሎ ኣብ ከባቢኻ ኩናትን ዕግርግርን ምውዳቕን ቅልውላውን ክህሉ የብሉ ስለዚ ነቲ ቪዥን ተዛዕበየ ቪዥን ናቱ ኮምፕሮማይዝ ወይ እውን ሓደጋ ወዲቓትሉ ዝነበረት ኢማራት ስለ ዝኾነት ንኢማራት ኣብቲ ከባቢ ናይ የመን ጥራይ ዘይኮነ ጠቕላላ ኣብቲ ዞባቲ ክስዕራ እዩ ዝደሊ ዘሎ ምክንያቱ ንዑ ፐርሰናሊ ንዑ ኣዝዩ ኣገዳሲ ነጥቢ ስለ ዝኾነ እዚ ጉዳይ እዚ ስለዚ
ሓደ ካብቲ ዝብልዎ ዘለዉ ንኢማራት ንምቁፅፃራ ዝግበር ዘሎ ዝበሃል ዘሎ ናይ ኢማራት ወታደራውያን ነፈርቲ ብልዕሊ ስዑድያ ከምዘይ ሓልፋ ገይሩ ዓፂዎ ከም ዘሎ እዩ ዝንገር ዘሎ ሶማልያ እውን ተመሳሳሊ ስጉምቲ ወሲዳላ ዝብል ዘረባ ንሰምዕ ኣለና ስለዚ እዚ ዝርአ ዘሎ ኩነታት ኩሉ እንተሪኻዮ ተተሓሒዙ ክረአ ከሎ ኣብ ብዙሕ መንገዲ ክትርጎም ዝኽእል ኩነታት ኢና ንርኢ ዘለና እዮም ዝብሉ ዘለዉ እንታይ ማለት እዩ እዚ ስዑድ ዓረብ ነቲ ኢማራት ትገብሮ ዝነበረት ኣብ ከባቢያ ጥራይ ዘይኮነ ኣብ ሊብያ ኣብ የመን ጥራይ ዘይኮነ ኣብ ሶማልያ ከምኡውን ኣብ ሱዳን ጠጠው ንኸተብሎ ወይ እውን ንኽትስዕሮ ተበግሶ ሓያል ዝኾነ ምንቅስቃስ ትገብር ከም ዘላ እዩ for example እንታይ ብሎ Saudi Arabia has banned UAE military cargo flights from flying over its country ስለዚ ወታደራውያን ነፈርቲ ናይ ኢማራት ብልዕሊ ስዑድያ ንከይሓልፋ ዓፅያ ከም ዘላ እዩ ዝንገር ዘሎ ግብፂ እውን ከምኡ ጌራ ዝብል ዘረባ ኣሎ ተመሳሳሊ ሶማልያ እውን ከምኡ ጌራላ ዝብል ዘረባ ኣሎ ስለዚ ሓቅነቱ ንግዜ ንገድፎ ኮይኑ እዚ ጉዳይ እዚ ነፍሱ ዝኻለ ነቲ ኣካይዳ ናይ ኢማራት ዓብይ ብድሆ ዝፈጥር እዩ ስለዚ ሶማሊላንድ ስለ ዘሎ ብሶማሊላንድ ጌራ ብኢትዮጵያ ጌራ ድሌታ ትገብር ከም ዘላ ኢና ንርኢ ዘለና ግን እዚ ጉዳይ እዚ ንስዑድያ ንኢማራት ቀሊል ብድሆ ይፈጥረላ ኣሎ ማለት ኣይኮነን እንድሕሪ ከምዚ ዓይነት ተቃውሞ ኣክቲቭሊ ክመፅኦም ጀሚሩ ሲ ንክንደይ ግዜ ክቕፅልዎ ይኽእሉ ብከምዚ መንገዲ ወይ እውን ሃገራት ዓረብ ብሙለን ኣንፃራ ሃገራት ኣፍሪቃ ድማ ብዓብዩ ኣንፃራ እናኸዱ ከለዉ እቲ ቀደም ሕራይ ድሓን ኣምሲሎም ገለመለ ከይተፈለጡ ይኸዱ ነይሮም ሕጂ ግን ግልፂ ዝኾነ ሓያል ዝኾነ ተቃውሞ እናገጠሞም ከሎ ክንምንታይ ክቕፅሉ ይኽእሉ መንገዶም ክቕይሩ ይግደዱ ዶ ኮኑ ሓንቲ ኣላ ዘረባ ሓደ ዶክተር ኣንድሪያስ ዝበሃል ዝበላ ናይ ኢማራት ሲ ብፍላይ እዚ ኣቡዳቢ ዘሎ ንጉስ መሐመድ ቢን ዛይድ ማለት እዩ ናይ ዩኤኢ ካብ ካልኦት ሃገራት ዓረብ ፍልይ ዝበለ ተሓሳስባ ኣለዎም እዮም ዝብሉ እሱ ድማ እንታይ እዩ ኣብ ካልኦት ሃገራት ዓረብ ኩሉ ግዜ እንታይ ኮንሰንሰስ ሓደ ነገር ተቃውሞ ገጢምካ መንገድካ ዕሪኻ ትኸይድ ኮሚዩኒቲ ኩነታት ናቶም ኣብዚ ናይ ኢማራት ክኾን ከሎ ብፍላይ እዚ ናይ ኣቡዳቢ ንጉስ ክኾኑ ከሎ ናቶም ግን ጌጋ እንተጋጢምካ ዳብል ዳውን መሊስካ ትብርትዕ መሊስካ ናብ ህልኽ ተኣቱ መሊስካ ናብ እንታይ ሽሙ ትኸይድ ከምኡ ዓይነት ኣተሓሳስባ ኣለዎ ኮሚዩኒቲ ኣካይዳ ናቱ ዝብል ካብቲ ናቱ ሳይኮሎጂ ካብቲ ናቱ ታሪክ ከምኡ ገይሩ ዝበሎ ዘረባ ኣሎ ናም ውልሲ ክንምንታይ ኣንፃር ስዑድያ ንክገጥም ክኸይድ ይኽእል ምክንያቱ 1 ሚልዮን ህዝቢ ሒዝካ ምስ 35 ሚልዮን ዘለዎ 1 ሚልዮን ኻ ክዋጋእ ዝኽእል እውን ኣይኮነን ኣሚን ኢማራታውያን ብገንዘብ ዝተቆፀሩ ሰራዊት ኢኻ ክትገብር ትኽእል እምበር እቶም ደቂ ኢማራት ወታደራት ኮይኖም ክዋጉ እዮም ኢሉ ክሓስብ ዝኽእል ሰብ የለን ብሓፈሻ ከም ንሪኦ ዘለና ማለት እዩ ኢማራት ንእሽተይ ሃገር እዩ ምስ ስዑድያ ኣብዚ እውን ሓንቲ ከማ ትብል ነጥቢ ኣልዒሎም ነይሮም Because President Trump wants investment from both countries. OPEC and on the witness of its groups over the last 10 years in Yemen. Your response in Is the UAE now going to say we're not interested in this anymore? Some weeks about the UAE and their sorry in terms of the United Arab Emirates. So many reports in recent days and weeks about the UAE and their strong support for the STC. Is the UAE now going to say we're not interested in this anymore, or do you think it's something that is going to be revisited? Because what we've seen in recent weeks, and a lot of the international media have focused on, is the fact that there have been proxy forces of the UAE and Saudi Arabia in rivalry, and that's caused serious concern. ንኢትዮጵያውያን ዓብይ ስክፍታ ፈጢሩሎም ከም ዝነበረ ዝፍለጥ ኮይኑ ከምዚ ንሪኦ ዘለና ኣብይ ኣሕመድ ናብ ጅቡቲ ከይዱ ምስ መራሕና ጅቡቲ ተራኺቡ ከም ዘሎ እዩ ዝንገር ዘሎ ስለዚ እዚ ጉዳይ እዚ ናበይ ገፁ ክኸይድ እዩ ብኸመይ ክውዳእ እዩ ንፈልጦ ንግዜ ንገድፎ ኮይኑ ምስ ብዙሓት ልኡኻት ዴሌጌሽን ናቱ እዩ ከይዱ ዘሎ ማለት እዩ እዚ ብናይ ኣቢ ካልኩሌሽን ክንሪኦ ከለና ካላ ኣማራፂ የብሉን right now he doesn't have any alternative ኩሉ ዕንደራ ዝገብሮ ዝነበረ ቻይና መፂኣ ተቐንያለን ከነ ሰጥ ኢልካ ኺድ ምስ ጅቡትኻ በስመ አብ ኢልካ ወይ ምስምላ ኢልካ ብስራሕ ምሳና ክሰርሕ ተኮይንካ ዝበሎ ተያ ትመስል ዘላ ድሕሪ ቻይና በቃ ንቡር ሂወቱ ተመሊሱ ከም ዘሎ ኢና ንርኢ ዘለና ሕጂ ኣብይ ኣሕመድ ናብ ጅቡቲ ከይዱ ምስ መራሒ ጅቡቲ ይራኸብ ኣሎ
ጅቡቲ እንታይ ገይራ ከላይ ከም ዝገብር ዘሎ እንድሕሪልና ድማ ጅቡቲ ምስታ ቀንዲ ታሪኻዊ ፀላኢት ናተይ ዝብላ ግብፂ ዓብ ዲል ዝገበረት ሃገር እያ ናብ እንታይ ማለት እዩ እዚ አብይ አሕመድ he has no self respect ማለት abnormal conditions ታሪኻዊ ፀላኢት ናተይ ንዘምፀሲ ከይደ ይረኽቦን እየ ይኸትብል ግን this guy he doesn't care ኩሉ እቲ ፖለቲካዊ አካይዳ ናይ አብይ አሕመድ that's why ድማ ሓደገኛ ዝገብሮ ዝብለኩ ማለት he doesn't care በቃ ስዕረቱ ናይ ምቕባል ዘሎ ኩነታት ወላ ሓንቲ ኢጎ ዝበሃል የለን ተሳዒረ ገለመለ የለን በቃ ሸተት ኢልካ ትኸይድ እዚ ከምዚኦም ዓይነት መራሕቲ ድማ ቀለልቲ ይኮኑን ማለት እዩ እንታይ ማለት እዩ ፀርፊ ዘይገድሶም ስዕረት ዘይሰክፎም መትከል ምቕያር ዘይገድሶም ትማሊ ዝብልዎ ዝነበሩ ገዲፎም ክኸዱ በዚ ዝኸዱ ነይሮም ከም ዝኽብሉ ብፍፁም ዘይግደስ ሰብ ዓይነት እንተሪኢኻ አብይ አሕመድ ኢና ንርኢ ዘለና እዚ ሓደ ሰብሲ እዚ ኩሉ ትህድድ ፀኒሕካ ከምዚ ክትከይድ ፀኒሕካ ከምዚ ክትብል ፀኒሕካ that's why ድማ ኤርትራ ዕድል ስለ ዝኸልዎ እምበር ልክዕ ከምዛ ናይ ጅቡቲ ክገብር ጅቡቲ ከምኡ እዩ ቤላ ገይሩ ስኩዝ ስለ ዝገብሮ ይበልዖ ስለ ዘሎ ይሰትዮ ስለ ዘሎ እቲ ኩነታት ጅቡቲ ምስ አቢ ዕርቂ ንክፈጥር የወፅኦ ፅቡቅ ገይሩ የወፅኦ ናብ ሶማሊላንድ ከይድ ኢሉ ሓፍ ኮፍ ኢሉ ናብ ኤርትራ ዶ ናብ ዓሰብ ዶ ኢሉ ኩሉ ፈሺልዎ ናብ ጅቡቲ ከይዱ ዝያዳ ክኸፍል ሕጂ ናይቲ ዝገበሩ ዕንደራ ዋጋ ክውስኹሉ እዮም ሜቢ እንደና ሰጥ ኢልኻ ኣባ ክጥቀም እዩ ምክንያቱም ናይ ሶማሊላንድ ኣፍልጦ ክባ ይደልን ጉዳይ ናይ ሶማሊያ ሉላውነትን ግዛእታ ሓደንን ተቐቢላ ኣለኹ ኢሉ ምክንያቱም ብሱዳን ካብ ኩናት ጀሚራ ኣላ ሕጂ ብሱዳን ተጀሚራ ብሰሜን ዘሎ ብካልእ ዘሎ ኩሉ ኩነታቱ ይርያ ስለ ዘሎ ምስ ጅቡቲ ሽግረይ ክፈታሓለኒ ወላ ጅቡቲ ምስ ግብፂ ትስራሕ ወላ ገለ እዚ ንኤርትራ ምስ ግብፂ ትሰርሓለ ታሪኻዊ ፀላይታ ሓሶውቱ ስለ ዝኾንኩም ጅቡቲ እታ ቀንዲ ገንዘብ ትኸፍልዋ ዘለዎም ካብ ናይ ኤርትራ ዝገድድ ንላዕሊ ዲል ገይራ ኣላ what did he do nothing just bluffing ስለዚ ናብ ኤርትራ ዝግበር ኩሉ ዕንደራን maybe ኤርትራ ናብ ሕጊ ተብፅሓልናንያ ወይ ናብ ገለ ትወስደናንያ ካብ ዝብል ዝብገስ ክኸውን ከም ዝኽእል ትገመት ማለት እዩ ዝኾነ አብይ አሕመድ ናብ ጅቡቲ ከይድሎ እቲ ኩነታት እንታይ ፍሉይ ነገር ሒዙ ይመፅእ ይኸውን ንፅበዮ ነገር ብዙሕ ነገር ክህሉ ይኮነን ንሳቶም ግን በቲ ናይ ጉዳይ ናይ ሱዳንን ናይ ካልእን ድራማታቶም ይቕፅል ኣሎ ናብቲ ዝቕፅል ክንሓልፍ ሰሞኑ ኢሳያስ እንግዲህ ቃለ መጠይቅ እንግዲህ በትግርኛ ነው በኤርትራ ዲጂታል ካምፕ ውስጥ ማለት ነው ሲዘዋወር ተመልክተናል። ሰሞኑን ጠብቁን ብለው ቀንጨብ አድርገው ያስቀመጡት ነገር አለ እና እዛ ላይ ሊናገሩ የሚችሉት አንደኛ ከግብፅ ጋር የተፈራረሙትን ከግብፅ ጋር ተፈራርመው አሰብን ሰጥተዋል የሚል አንድ መረጃ ወጥቶ ነበረ። ያከንክኗቸዋል ማለት ግብፅ በውስጥ አዋቂነት እዛ አካባቢ የጦር መርከቦችን አስጠግታለች። ለኢትዮጵያ ልክ እንደ ዲተረንስ ወይም ኢትዮጵያን የመክበብ የማነቅ ስራ ጀምራለች። ይህም ደግሞ ኢሳያስ ካይሮ ደርሰው ከተመለሱ በኋላ ነው የሚል ሲሰማ ነበርና ይሄ ከም ትሪእዎ ዘለኹም ኤርትራ ምስ ግብፂ ትገብሮ ዲል ወይ እውን ክትገብሮ ትኽእል ሓሳብን ኣካይዳን ከፀልሎም እዩ ዝቐርብ ሓቂ እንተዝኸውን ሲ ንስኻትኩም ክትፀለሉ ክንርኢ እኳ ደስ እዩ ዝብለና ምክንያቱ ኣብ ጉዳይናትና ሉላዊት ሃገር ኤርትራ ድሌታ ንክትገብር ዝኽልክላ ሓይሊ ከምዘየለ ክርድኦም ክኽእል ኣለዎ ምስ ግብፂ ድዩ ምስ ስዑድያ ድዩ ምስ ዝደለየቶ ዲል ክትገብር ትኽእል ሃገር እያ ካባና ንላዕሊ ኣብ ጉዳይናትና ዝዕጠቑ ኢና ንርኢ ዘለና ስለዚ ንሳቶም ምስ ዘርከብዎ ዲል እናገበሩ እናተሰማምዑን ከሎም ኤርትራ ምስ ዘዋፅኣን ምስ ዝጠቕማን ክትገብር ከላ እንታይ ክብለኩም ፀኒሐ ቀደም ኣቢለ ኤርትራ ምስ ግብፂ ትገብሮ ከም ሓደ ድራማ ክገብርዎ ግብፂ ምስ ጅቡቲ ዝገበረቶ ግን ኣብይ ኣሕመድ ኣብኡ ከይዱ ኢድ ናይ ጅቡቲ ይስዕም ኣሎ ስለዚ ኢትስ ናት ኣባውት ከምዚ ኢንተረስት ስለ ዘለዎም ገለ ኣይኮነን ኤርትራ ጀስት ክትገብሮ ስለዘይትደሊ ወይ እውን ኤርትራ ክትገብሮ ስለዘይከኣለ ዳ እምበር እዚኣቶም ከምፅዎ ዝኽእሉ ተህዲድ ከምዘየለ ኢና ንርኢ ዘለና ወላ እኳ ከምዚ ግብፂ ምስ ኤርትራ እንድሕር ዲል ተገይራስ ውግዝኡ ውጁ ኮይኖም ዝገብርዎ ዘሎ ድራማ ሓሰውቲ ምዃኖም ድሮ ኣብ ጅቡቲ ንርኢ ኣለና ካብ ጅቡቲ ኤርትራ ፀቢቓ ትሕይል የስ ብወታደራዊ ኤርትራ ትሕይል ግን ጅቡቲ ድማ ኣያታት ስለ ዘለዋ ምናልባት ኣቢ ድማ ብኣያታት ጥራይ ዝርድኦ ሰብ ኮይኑ ስለ ዝስማዓካ ብኣብዚታት በፂሕካ እውን ኣሎ ሓንቲ ለንቀነ መቸም እቲ በዚ ትግራይ ዘሎ ጀነራላት ድዮም ክንብሎም ወላ እንታይ ዝገብርዎ ዘሎ እስከስምዑ ዩኑስ ብዛዕባ ኩናት ስቕቱ ሰቢሮሎም ነበር ኢታማዦር ሹም ሓይልታት ምክልኻል ኢትዮጵያ ጀነራል ሳሙራ ዩኑስ ሻዕብያ ውግእ ኣይክልን ይክብል ተዛሪበሎም እቲ ጀነራል ነቶም ኣብ ትግራይ ሰራዊት ዝእዝዙ ዝበሃሉ ጀነራላት እውን ሻዕብያ ክጥቀመሎም ከም ዘልን ዓቕሚ ትግራይ ብኩናት ሞልዩ ክጠፍም ይሰርሕ ከም ዘሎ ጠንቂቑ ዘሎም ብምቕፃል ድማ እቶም ንትግራይ ዝመርሑ ዘለዉ ሰበስልጣናት ህወሓት ምስ መንግስቲ ፌደራል ዘለዎም ዘይምትማን ክሳብ ዘለዓለም ክቕፅል ይደልዩ ሻዕብያ ዝበለ ጀነራል ሳሙራ እዚ ሓይሊ ብቐጥታ ክዋጋእ ከም
ከም ዘይኽእል እኳ ዳስ ሓይሊ ትግራይ ምእንታን ክዳኸመሉን ሙሉእ ዝቆጻጸሩልን ኩነታት ክፍጠር ናብ ኩናት ከኣቱ ይደፋፍኦም ከም ዘሎ ኣምሪሩ ተዛሪቡ ዘሎ እቶም ጀነራላት ትግራይ ንኩናት እንታይ መሰረታውን ወሳንን ነገር ምዃኖም ይፈልጡ بزخونه كم تري ولا لهم دركبون ديم نبي إرتراز ملحسهم زورور سكنيشين اسمع يبعلو حيلتات وانا نتلو زول لحدا إرترا شعبية مالتي كلا إدما كالوت إثيوبيان أو إثيوبيا سبنا يسرع تلوتي كان نخمس ألف جداليو أكلات زول نمشي مريا بزعتان إرترا نعلمه بزعتان من إثيوبياون كتينا نريا هذه إرترا متاخد سخائلي تجري كينات كتكدلو حدا ناو كينات كتعطولو وإدما تجري مس ناي منغستي فيدرال أب فتت تفاتيتو نخنبر زد اللي تاخد سخائيو زول حنتحطو كاليتي بوغان تجري راح تجري زين الرجال بتقول كوينا حدا بسيرتا سلام زرع سلام وكان كينات لينا أطولو مس منغستي فيدرال سلام كم زولنا يو سلام تجرنا تجري نربح زون هزوي تراخونا يو ساقم يقولون يقول كالاي منغستي فيدرال ناي تجري اللونا زرقاقت تزي كوينو راح تجري زقهد نحر زي كوينو نا مولو سلام زي خي نحر كوينو اما لا حيل ترى انا تاقم يقولوا زولو حيل تاتيونا له زي ناتكار ايتو ناتكا بزينا منغست إرترا فلتر تكايد لأي مثلا منغست إرترا كوني لزقمرة ناتهم بروجكتير اللي إذا بسوشيال ميديا تغيرها قد ما لزبانزي القاعد السوشيال ميديا السوشيال ميديا نتفتي وغير مو زبان شيء كان دراما يلنا لنا احنا زرعون دراما تونا نقر سمدو تونا نقر سمدو نقر بستجمرة أمم قوتقاين فيدرال منكستم تمترتان له سراي خير أبكندي لا أنا سيدخيد بتمن دفتر كم هذه تسمى نتو تنابريزا ببروسس بخيدي بتمن دفترنا كي نايت مسمى على كذي يفتر بوغن تراك ببرز اللون تاعي نمتمن زانكفو نقرات مقال نمتمن أمم قوتقاين تقاين زلوا مترتات زوجدوا نتمتمن زتناخرو يخسر حنير بعد ذلك كنت هون سمجو مزو سمجو نمتاي مزو مترتات كسف حقير هجي زي بزعبات صمدو تزاربو زلو دنر لنا حنت بزياغن وسخلكم تصنح مسمر بشم صمدو تخفيت تصنح مسمر ظلام بساسن عفه داغما كم استعصو تغليصو ابا منغوتون بشم صمدو كراخبو جميروم زنبرو جنرالات تግራይን ኤርትራን ብዝተፈጥረ ዘይምርድዳዩ እቲ መንገዲ ዳግማ ይተዓጽዩ ዘሎ ናይ ዝቀንድ ጠንቅ ድማ ብርክት ዝበለ መጠን ዘለዎ ወርቂ ካብ ትግራይ በኤርትራ ገይሩ ናብ ዱባይ ክሰገር እናተገቦ ኣብ ውሽጢ ኤርትራ ምጥፍኡ ሲዒቡ ኣብ መንጎ ወተሃደራውያን ኣዘዝቲ ትግራይን ኤርትራን ቅርሕንቲ ከም ዝተፈጠረ ይዝግለጽ ዘሎ ብርክት ዝበሉ ምንጭታት ከም ዝገለጽዎ ቀደም ክብል ሃብቲ ወርቂ ትግራይ ብወገን ኤርትራ ብኮንትሮባንድ ናብ ማእኸላይ ምብራቅ ብፍላይ ድማ ናብ ዱባይ ክሸጥ ከም ጸንሐ ክግለጽ ጸኒሕሎ ሕጂ ድማ ብርክት ዝበለ መጠን ዘለዎ ወርቂ ካብ ትግራይ ናብ ዱባይ እንትላኺዩ ኣብ ውሽጢ ኤርትራ ከም ዝጠፍአና ተገለጸ ዘሎ እዚ ሓበሬታ ካብ ውሽጢ ትግራይ ካብ ናይ ቀረባ ምንጭታት ረኺበ ክብል ዝጸብጸበ ዝሓበሻ ሕጂ ኣብ መንጎ ጀነራላት ትግራይን ኤርትራን ቅርሕንቲ ምፍጣሩ ሲዒቡ ሕጂ ዶባት ዛላምበሳን ሰንዓፈን ተዓጽየሎ ጀነራላት ትግራይ እቲ ወርቂ ናብ ኤርትራ ከም ዝለኣኽዎ እንትገልጹ ብወገን ኤርትራ ድማ ኣይተረከብናን ክብሉ ከም ዝመለሱ ተገሊጹ በዚ ምኽንያት ድማ ብምኽንያት ጽምዶ ተኸፊቱ ዝነበረ ዶባት ዛላምበሳን ሰንዓፈን ንልዕሊ ሓደ ሰሙን ተዓጽዩ ከም ዘሎ ይዝግለጽ ዘሎ በተመሳሳሊ ጉዳይ ትግራይ ናብ ብሔራዊ ባንኪ ኢትዮጵያ ዝለኣኽ ዝነበረ መጠን ወርቂ ንሓደ ወርሒ ደው ኣቢላቱ ከም ዝጸንሐት እውን ንምፍላጥ ተኻኢሉ እዩ ብሽም ጽምዶ እዚኣ ዘረባ እዚኣ ሕጂ I hope أول أبد ما تزال صمدوناتو ناي بروس ناتو clarify كجبرا because حيال ميدياتنا إثيوبيا كلا خواي سمع اللخو بكاب جاتهم زمت ميديا كم حبريتا نوزن خلينا نقول verified حبريتا يكتبلون كبيديو so صمدو دوبات تعالتيو تكونتات زاناي ورك تبل أب كل تسلس 4 بوتات ريبورت كويناريا ياللخو ስለዚህ ነቲ ጽምዶን መፍራስ ዝግበር አካል ናይቲ ድራማት ሃዲ ዝዝኸውን ዘሎ ወይስ ዝኾነ ዘጋጠመ ኢንሲደንት ስለ ዘሎ ይከም ዝብል ዘሎ this is also another thing that needs to be investigated ወይ ውን መልስ ህዝቢ ወሃቦ ዘሎ ንምንታይ ዝብል ዘሎ ከምዚ ዓይነት ሓሶት ድራማታት ብዙሕ ግዜ ክመጽን ነቲ ኩነታት ናይ ጽምዶ ቻሌንጅ ክገብርን ሪናን ሰምዒናን ስለ ዘለና
ምናልባት ኣካል ናይቲ ንሰምዖ ዘለና ድራማ ድዩ ድኸውን ደሎ ወይስ ናይ ብሓቂ ዘይምርድዳእ ኣብ መንጎ እቶም ክልቲኦም ሓይልታት ያጋጢሙ ዘሎ ነብሱ ዝኻለ ጉዳይ እዩ ዝኾነ ናባና ዘተኮረ ኩነታትን ፀገምን መወዳእታ ስለ ዘይብሉ ኣብ ኤርትራ ንምድኻም ንኤርትራ ንምህራም ንኤርትራ ንምዝንጣል ዘይግበርን ዘይበሃልን ነገር የለን ሓንቲ ክሊፕ ክበኩም እየ እስከዚያ ስምዕዋ እሞ It's fair to say for the past 2 or 3 years following the Tigray war. And just to give you the two extremes, the Ethiopian regime tends to say that Eritrea is not a legitimate country, that the way it became a country in 1993 wasn't correct, that it was a historical mistake to let Eritrea become an independent country. That is what you tend to hear from representatives of the Ethiopian government, whereas Eritreans tend to say that Eritrea has always historically been independent, if not independent, distinct from Ethiopia. And እዚ ናይ ታሪክ ተመራማሪዩ ተዝሕተ ዘሎ እንታይ ዝብል ሕቶ ይሓተሎ ናይ ኢትዮጵያ ኢሊት ኣብዚ ዝሓለፈ ዓመታት ብፍላይ ኤርትራ ከም ሃገር ናታ ታሪክ ሃልይዋ ይፈልጥን ኣካል ናይ ኢትዮጵያ ነራ ዝብል ስነ መጎት ከመላልሱ ንሰምዖም ኣለና ብወገን ኤርትራ ድማ ኤርትራ ናታ ፍልይ ዝበለ ታሪክ ዘለዋ ሃገር እያ ስለዚ ወላ ከም ሃገር እንተዘይነበረት እውን ምስ ኢትዮጵያ ዝተፀጋዕ ታሪክ ግን ኣይነበራ ንነዊሕ እዋን ዝተነፀለ ኣካይዳ ዝነበራ ናታ ኣቃውማ ዘለዋ ሃገር ምዃና እዮም ዝነግሩ ስለዚ ኣበይ ዘሎ እቲ ፍልልይ መን ይቅንዕ ዘሎ ኢሉ ዝሓቱ ዘሎ ትግራዋይ እዩ ሕጂ እቲ ታሪኸኛ እቲ ናይ ታሪክ ተመራማሪ ክምልስ ከሎ ዝጥቀመሉ ኣብዛ ቪድዮ እዚኣ ኣብ ካልእ እንታይ ኢሉ ብዘይገልፅ ኣብዛ ቪድዮ ዝብላ ሓንቲ ነገር ከስማዓኩም እየ to shed light on past events and everyone can judge from his own does not this is not up to the historian my job reinvent to unearth the secret principle I'm not going to touch when I write and when my contribution is to and so on ዝኾነ ሰብ ንታሪክ ዝፅሕፍ ወይ እውን ዝትንትን ነቲ ፍፃሜታት ርዩ ኣብ ናቱ መደምደምታይ ዝበፅሕ ስለዚ ናተይ በቲ ናቱ ገምጋም ኣብ ሓደ መደምደምታ ክበፅሕ ከሎ ዝብሎ ንስማዕ እየ ድሓን First of all, as for your question, the word Eritrea didn't exist on the geographical historical map prior to 1890. When the Italians established the colony of Eritrea in that year, they went back to Latin and from the word Mare Eritreum, namely the Red Sea, they invented or came forward with the colony of Eritrea. By the way, trying to show ancient roots to what they just created. But if you look at nearly all the countries of Africa and many of እንታይ ዝብል ዘሎ እታ ሽም ኤርትራ ትብል ቃል ጥልያናውያን ኣብ 1890 ኣብ ሓደ ጂኦግራፊካዊ ቦታ ኤርትራ ዝሎም ንብሎ ዘለና እዮም ተጠቂሞምሉ እቲ ቃል ሕጂ እቲ ቃል እቲ ነቲ ቦታ እቲ ቅድሚኡ ኣይገልፆን እዩ ነይሩ ግን ካብ 1890 ጀሚሩ እታ ኤርትራ ትብል ቃል ጥልያናውያን ኣብቲ ቦታ እቲ ተጠቂሞምሉ እዚ ሓደ ነገር ይብላሉ እታ ዝቕፅል ዝብላ ስምዕዋ Asia they didn't exist prior to European intervention and mainly even the scramble for Africa in the 1880s and then in the Middle East after the First World War. The word Iraq didn't exist as a name of a country. Iraq means the rocks. As you look from the Arab Peninsula to the valley of the Mesopotamia, you called it Iraq, but it was prior to 1920. It didn't exist. Or Jordan was never on the map as Jordan prior to 1920. And not to mention African states. بحثر زبالة انتهي زبل زالة مسيلكم إيرترا أبشعين شو من تميتين تسعان زقومت هاجرون انت خونت يلوم سوات قالوا هاجرات قد ميا زقوم الله هادي يعني مالسي دحريا زقوم هاجرات بزي مجزاتنا أوروبا زقوم هاجرات أزيم بزحاتين so even if كالن إيرن تقوينو تاريخ يزبل زالو إيرترا أبشعين شو من تميتين تسعان دحر قيمة
نبينا يكونتن كم هاجر قوي مايل معات هاجرات جوردن عراق كالوت هاجرات أب أفريقيا زلوا مبزعتن هاجرات تقيسوا بملأن زياتن وصيت نايت مجزاتنا أوروبا زفترة دحر برلين كونفرنس زماس هاجرات ين سلازي إيرترا regardless انت عينت انتهوا تاريخ نيروا هاجر ناي مخان ويون كم هاجر كتكون زلوا تخلو قبول نجاري justified يزبل now he is not ناي إيرترا دقافي ويون فان ناي إيرترا يكبلا يكلني بحفشا جن اتزربو سنة مقود إثيوبياويان زخونة يخون legal base ويكا تزدق أمول السنة مقود بزخونة يخون منقدين إيرترا ناي حاجر النت حتى ناي إيرترا تطوق بلوزخ الحيلي يبلوم ويون زخونة يخون سنة مقود يبلوم دراما مفتار حسود دقاقيم كاكم حق أمسير كامزراب سلازلو دعنبر إيرترا legitimate زخونة منقد كم زنبر حاجر نهوت كون ولاون ناي تليان وزيدي عند هلم enough دحر نايت مجزاتنا إيطاليان تراي دحري بزقات على من قد هاجر كوينان تلكاون قبول نجاري ولا كويرترا ناب أكسوم كينغدم يخي أكسومايت كينغدم إثيوبيا ناتنا يمزولي الإيرترا ناتنا تبلغ من يخلق كلامي لوا كما يزبط ناب أكسومايت كينغدم دحر خيتكا أكسوم يس أبزنا يلوم إثيوبيا تجراي زلوا أبي نيرو دسيتنا تجن أبد دوليس نيرو الدوليس ما بيرتراي زلوا سلزي أكسومايت كينغدم إيرترا ناتنا يكبلو دما مثلا لوا مين سلزي ناتنا ينيرو أكسومايت كينغدم يلكا نيرترا يكتصق ما يتخلني خايب correct تخكل أنا كهم يزبل أكسومايت كينغدم يلونكم معقولة تجميرو أكسومايت كينغدم نحناون بس هيت على ورشانات ناونين مغنياتو بعد دقنا خيري تسبت أنا دو بلا دابلو الزارب وزلو زي ولا أكسومايت كينغدم يلوم دراما سرحلو نايبينهم غيرنا هنقط فيه بلنا بحاله يعني بين تاريخيا اللوكالاتكم معقولة نزخلو خلو أكسومايت كينغدم تنا أكسوم كينغدم زي بحال أنتو خونه عاب كفالاتو مثلا أكسوم أبي يدلو أكسوم كفتة أتادوب كويزلو سلازي أتادوب ندحرنيرو مخا هذا عبنك سنة تنيرو زعبي كفالاتو إيرتراينيرو حقنا مثلا ببحر غيرو عبنك سنة كونز خنيرو سلازي كل تنري دحري ما تايبل دحر أكسومايت كينغدم لما مبزحتو إنك سنة تاتا إثيوبيا بيرتراي قصوم يقربين برو again these are very very fundamental نتبتاتيو نيتوبياويان نت أودينس نيتوبيا كم زعانة حبري تقبض حول لدما تشبه كوني سمعنا. Their name was carved by the imperialism and today somewhat changed and the boundaries and all that that's for Eritrea prior to 1890. You can go back to the days of the Aksumite Empire, the early modern form of Ethiopia. It was the center of gravity of the whole region. That was an entity that the capital was Aksum, but the port in the Red Sea was Adulis, today Zula, in Eritrea. So Eritreans of today can argue that the empire of Aksum was the first form of modern Eritrea. And the Ethiopians can argue... Exactly. That's a very good one. سلازي ندحري سرت نايت أكسومايت كينغدم من أخسوم سلازي حسكات زاربت لغا نحن أدوليس لنا لو من لهم زولاز الله يبلالو سلازي أكسومايت كينغدم إثيوبيا يلكان أبدا جب حرثا بحقول مغنيات يبلكان ناير تراون سلازخونه سلازي أبتي هيستوري إيرترا زأكل ورشال لوا سلازي بزينا أكسومايت دو أبي أحمد برزنتيشن نامت نقوم شتن زغر على زلو أتي ناي جينا إيرترا سلادي ترجع زلامبر تي أب أدوليس قبرتو الإكسكافيشن نسو أوفيشالي مسود سروحون كل تعوزلو ورشاتات بعلم درجة كنا وعوعن مع كان سحبتنا توريزم من خون مجمرة everything is gonna change بس إحنا قرر كغير مخالف لوتيو ولا تنا مسجدنا سحابة قدامتنا سدتني هات إسلام زي ما تقولوا بوتات كله زي إثيوبيا بيحتاجوا زل التاريخ نبي إيرترا زقرب تاريخي إيرترا مسوز اللي وكنتات بزح نجارات تحتقر صناعتنا كم تزدل لو قينو أبزدل له درجات اللي بس حزله أتي نحنا نحنا زقبا كريديتس وشيدوم يبلعوا سلوزلو ينبر مسجزية بزح نجار كغير كم زغلنا نرزلنا أنت وحدثي أبزيات سبقت زربات أجارو تاي خوينا إنا نباتات ذبل حتون تلاعيل نيرو مسارتاوي تجا مسارتاوي تجا من أنت أيون تلكم دنكورنا يتجمنا شور دنكورنا تايت مسارتاوي تجمنا ذبل حتون نيرو دحرات دنكورنا أيو تجمنا دحرات أجارو تاي خوينا إنا
ንባታተን ዝብል ሕቶ እውን ተላዒሉ ነይሩ መሰረት መቸም ናይ ብዙሕ ህዝቢ ዓብ ፀገም ኣብ ኣተሓሳስባ ከም ዝወድቕ መቸም እቲ ንሰምዖ ዘለና ዘረባ ከክዶ ዝኽእል እዩ ግን እታ ዝበላ ንሱ ናብ ጥራይ ክንገጥፋ ኢና ሓንቲ ካልእ ክበኩም ደልዮ ዘለኹ ካብታ ዝወዳእ ናይ ኣርእስቲ ከይሰገርና ከለና ለንቀነ ሓንቲ ፅብቕቲ ደስ ዝበለትኒ ፍላየር ርአ ነይረ እዚኣ እንታይ እያ ትብል ኤርትራ ቅድሚ ካልኦት እምነተ ክርስትናን ምስልምና ዝተቐበለት ሃገር ብግምጣሉ ድማ ብግምጣል ዘይኮነካ መርኣያ ናቱ ድማ ክልትዩ ሃይማኖታት ብሰላምን ፍቅርን ተኸባቢሮምን ተፈቃቂሮምን ዝነብሩላ ሃገር ዝብል ፅብቕቲ ዝኾነት ተፈላለየ ስእልታት ዘቀናበረ ማለት እዩ so these are also part of the marketing of Eritrea ንኤርትራ ማርኬት ክንገብራ ዘለና ማለት እዩ ብዙሕ ስራሕ እንዲ ዝፅበየና ግን ቅዱሳት ኤርትራውያን ዝገብርዎ ዘለዉ ክንርኢ ከለና ድማ ዓብይ ክብሪ ክንህብ ይግባእ ንሕና እውን ብግደና ኣብ ኮምታት ክንቅፅል ኣለና እስከ ኣብ ኩርናዕ ናይ ቢዝነስ ናይ ኤርትራ መተወርሒ 7 ወርሒ ገይረ ኣለኹ ኣነን ሰሎሞን ፀጋይን ዝተባሃለ ካላየ እቶም ቀንዲ መስረትን ኣመሓደርትን ዘለና ኣብዚ ትካል ኢና ፍሬስቢክ መጀመርያ ከምታ ሽም ቅድምታት ሽም ምምፃእሲ እቲ ዓይነት ስራሕ ኣጋጣሚ እታ ሽም ኣነ የመልየላ ድሌትን እቲ ንመሸጣ ንሰብ ሒዙ ከይድ ደልዮ ድሌትን ካብኡ ይትመሰረቱ ማለት እዩ ሱዳን ኣነ 2015 እየ ኣትየ ሰሎሞን 2 ዓመት ቀዲምኒ መፅዩ ኣጋጣሚ ኮይኑ ምስ ሰሎሞን ሌናና ኣብ ኣነ አይ ቲንክ ንሳት መስለነታ መፍትሒ ድሕረ ባይታ ስለ ዘይብልና እቲ ቻሌንጅ ህልዎ እዩ ማለት እዩ ተኾነ ግን እቲ ተተፈትሒው ከዓ ናብ ስራሕ ናይ ቢዝነስ ከም ዝቕየር ከዓ ይረኣየካ ማለት እዩ ሕጂታ መፍጠሪኣ ወይ ኣታታትኡ ምክንያት ከም ትሪእዎም ዘለኹም ኤርትራውያን አንተርፕረነርስ ወይ እውን መንእሰያት ኤርትራ መዕገተ ከም ዘይብሎም ናይ ብሓቂ ኣብ ኡጋንዳ ዝገብርዎ ዘለዉ ባዝ ሓድሽ ናይ ቢዝነስ ናይ ምፍጣር ክሬቲቭ ዝኾነ ሶሉሽንስ ተራ ንኣሽቱ ድኳናት ጥራይ ዘይኮነስ ዕብይ ዝበሉ ሱፐርማርኬት ቼይንስ ከምኡውን ከምዚ ናይ ኣብ ጁስ ድዩ ናይ ገለ ናይ ብሓቂ እዩ ዘተባብዓካ ናይ ብሓቂ ኩርናዕ ናይ አንተርፕረነርስ ናይ ኤርትራ ዳርጋ ኡጋንዳ ናምበር ዋን እናኾነት እያ ትመፅእ ዘላ ናይ ብሓቂ ድማ ይደስ ዝብለካ ኤርትራውያን መቸም ነዚ ከምዚ ዓይነት ሓበሬታ ክንህብ ከለና ንፈርህ እንዴ ናቲ ኣብ ውሽጢ ዓዲ ዘሎ እንድሕር ዝርዮ ኮይኑሲ ቢዝነስ ናተይ ክገብር ንኡጋንዳ ክኸይድ እየ ከይብልካ ንፈሪህና ግን በቲ ከዓ ስቶሪስ ናይ ኤርትራ ንቅድሚት ክመፅእ እውን ደስ ዝብለና እዩ ኢንስፓየር ንክንገብር ንህዝብና እቲ ዝበለፀ እኳ ካብ ዓድና ከምኡ ዓይነት ሓደሽቲ ቢዝነስስ ቆይሙ ዕዉታት ቢዝነሳት ካብ ዓድና ንዓታቶም ፕሮሞት ክንገብር እዩ ተስፋና ግን ክሳብ ንሱ ዝብፃሕ ድማ ኤርትራውያን ኣብ ዘለዉ ሃልይዎም ክምዕብሉ ከለዉ ንቅድሚት ክመፁ ከለዉ ድማ ኩሉ ግዜ ክነተባብዖም ፅቡቅ እዩ ናይ መወዳእታ ዋዛ ካብ ዘይገብር ነዊሕ ስለ ዝገበርኩ እስከዚያ ሲቓ ትንስምዕዋ እዚ ማዓረ ቤላ ቤንዳ ኣጋጣሚ ሰብ ክረክብ ምፅናሕኩም ነይ በዚ ውሽጢ ማስዳእቲኹም ሕጂ ኣቐድም ኣቢልና ሰላም በልያ ሰላም ዘክርክ ያለኽዲ هو ذكريا تفرق قصة يتغيرن عارين ترى أريكي ليه أريكا بمتانو لكن تقص تذكري إذا له إيه كم يجاك ترسلني كانت نبرد يقري في الكايدة نبرد يقري فات كده حدا نبرد بتعم قداس نبرد يقري فات لي يرى أوكي حتى حزن نبرد كجن يفتحون هو عيلو تاني حني إيه بنفس أراجع يحب كنا معاري تحرك أزوك أنا غينا سكن هندوك يحبني كرسي كم يتحزن واه أكيد حنا قد أسخوينا ملس لاندو تملسلك تسمع لنا هاي تحسبيه وهو بيو እዛ ድራማ እዚ ኣብ መንጎ ዓንዲ ተቐይር ዘሎ ሰብ ብዛዕባ እዩ ተዘረባ ግን ወይ ክሬቲቪቲ ናይቲ ስራሕንሲ ናይ ብሓቂ ዘገርም እዩ መቸም ኣብ ኤርትራ ዘሎ ድራማ ኣነ ብዙሕ ስለ ዘይርዮ ክሪኦ ከለኹ ዘገርመን ነገራት ግን ኣሎ ብሪልየንት ንሕጂ ምስያ እዛ ደርፊ የምራያይ ኣበኪል እምባቕ በሰላም ካያ ክትርጉመልኩም ቅድሚ ነታ ደርፊ ኣብ ልበይ ዘሎስ ኩሉ ሰላም እዩ እናበለ ይዘርፍ ዘሎ ጠረፈ
ወምራያ ከለ ተጠዊዕሲ ኣብ ልበይ ዘሎ ኩሉ ሰላም እዩ ዝብል ዘሎ ስለዚ ሰላም ይኹነልና ናበልኩ መዛት ዕምት ደርፍን መዛ ምጭ ተሓፍትና ከገጥፈኩም ቴንክ ዩ ቨሪ ማች ፕሊዝ ላይክ ግበሩ ሼር ግበሩ ይተኹምን ሓሳብኩም ግደፉ ወለዎ የምራያ ይጠበቂ ለምባው በሰላም ካያ ወለዎ የምራያ ይጠበቂ ለምባው በሰላም ካያ ወለዎ የምራያ ይጠበቂ ለምባው በሰላም ካያ ይጠበቂልም ባውቲ በሰላም ካያ ይጠበቂልም ባውቲ በሰላም ካያ